ወፁ ወፁ ድዩ ዘረባ ብራብ ኮይኑ ሱቕ ዘይትብል። ኣታ ቀስ እንዶ በቃ ኣነ እኮ ትውሕድ ቀስ በል ዓው ኢልካ በርሀ። ክሳብ ሕጂ ቀኒኑ፣ ሕጂ ግን በጃኻ ገለ ግበረና። እንታይ ክገብረኪ? ሰብኡት እንታይ ሒዞም መፁ ዶ ንገዝኦም እኳ ንሪኦም ኣለና። ዋ፣ እንታይ ሒዞም ክመፁ? ኣነስ እንታይ እዮም ሒዞም ዝመፁ እስኪ? ኣታ እንታይ ከ የምፅኡ? ካልእ ትረፍስ እስቤዛ እስቤዛ ንዛ ንበልዓ። ዋ፣ ከምዚ ኢልካስ ናብራ ድዩ? ዋ፣ እንታይ እየ ገይረካ? ዋ፣ እንታይ ከ ኣብ ምንታይ ከ ውዒለ? እሞ ዘይብለይሲ ካበይ እየ ከምፀልኪ? ካበይ ክሕለበልኪ ደሊኽኒ? እንተኾነ ዝሰርሕ ካብኡ ዝሓለፋ ትልቃሕ፣ እ? ተለቂሑ እንዲ ሰብ ዝኸይድ ዘሎ። ካበይ ክልቃሕ? ካብቲ ሓደ ምሽ ትልቃሕ፣ እ? ካብ ተለቂሕካ ነቲ ሓደ ሂብካ ንዓና ከኣ ዝተረፈ ኮነና። ዋ። እወ፣ ከምኡ እኳ እዩ ዝግበር። ደሓር ከ እቲ ጉድጓድ መን ክኣትዎ እዩ? ኣታ ጉድጓድ እንዶ ይትበል። ቢሓልፍ ነገር እኳ የለን። እ? ሕራይ ጽባሕ ክበኩም እየ፣ ድሕሪ ጽባሕ ክበኩም እየ እንዳበልካ ከተታልሎ። ሸቐጥ ክጅምር ደልየ፣ ንግዲ ክጅምር ደልየ፣ መዓት እኳ እዩ ዘሎ። እዚታት፣ እዚ ጥበብ ድዩ ጠፊእካ? እዚ ካልእ እኳ ኢኻ ትፈልጥ በርሀ። ኣቲ እዛ ናብራ ብሰላም ተሓለፍናያ ጽቡቕ እዩ። ከመይ ሰላም? ሰላም ደይብልና ከመይ ሰላም እዚ ምሕላፍ ድዩ? እዚ ህይወት ድዩ? ወይ ብዓሊ ተሓኒቐ ሸቓቕ ክብለልካ። ኣቲ እንታይ ኢኺ ትብሊ? ኣብ ደይ ጸገመይ ዲኺ ከተእትውኒ? እንታይ ኣብ ደይ ጸገም? እንታይ እሞ ክገብር? እንታይ ኢላ እስከ ትገብሮ እስከ ንገረኒ። እንታይ ኣነ ከ እንታይ ብላዕ እንታይ ስተ? ኣነ ትፈልጥኒ ኢኺ፣ ገበል ጎቲተ እየ ድኣቱ ነይረ፣ ገበል ጎቲተ እየ ድኣቱ ነይረ። ሕጂ ወላ እቶም ገበል ተሳኢኖም፣ ተመን ተሳኢኑ፣ ጠበቕ ተሳኢኑ፣ ድጉተት የለን። ሱቕ ኢልና ዓቕሊ ንግበር እብለካ። ዓቕሊ ስጋዕ መዓስ? ክሳዕ ድመውዲ ዓቕሊ ክገብር እነግረካ ኣለኹ። ኣታ ጨርቀንን ወርቅን ኮይነን ክርእየን ከለኹ፣ ቅነ ኩሉ ሰብ ሰሪሑ ከይመስለካ። ተለቂሑ እዩ ዝገብሮ። ንዓኻ እዩ ደኣ፣ እዚ ታክቲክ ናበይ ጠፊእካ? እዚ ኩሉ ብልሕኻ፣ እዚ ኩሉ መንፈዓትካስ እዚኣ ጠፊኣትካ? እንተ ደግበ መን እሞ ሎሚ እሞ መን ኣሎ? ኣነ እንደለቃሕካ። ኩሉ ሰብ ንተኽሎም ኬድካ፣ ኣነስ ከምዚኣ ደልየ፣ ነቲ ሓደ፣ ዋ፣ እንታይ እሞ እስኻስ ዘረባት ንዓኻስ ብሕልፊ ሓንቲ ዘረባ ተምጺኻስ ንዓይ ከመይ ዲኻ ትእምነኒ? ከምኣ ንዕኦም ከኣምኑ። ኣንቲ መዓስ እማ ኣሚንኪ? ተተኣምኒ ደኣ ሱቕ ምበልኪ እንዶ፣ ሱቕ ደይትብሊ። ክንደይ ደይ ስቕ ኢለ፣ ክንደይ ደይ ስቕ ኢለ ተጸሚመ፣ ሕጂ ግን መሪርኒ። ዋ፣ ናብ ገለ ኪድ ትብልሲ መርዓ እሞ ናይ መሓዙት ደኣ ከነስፍሕ ደሊና፣ ናይ ማሕበር ከነስፍሕ ደሊና፣ ኣነ በይነይ ብሓንቲ ብክልተ ክዳን ክኸደልካ ደሊኻ? ሕጂ ግን ድገበርካ ትገብር በርሀ። ስጋብ ሕጂ ተጸሚመ እየ። ልዕሊ እዚኣ ግን ዝጽመማ ኣብነት የብለይ። ሸለው ክብል እየ ተሓኒቐ። ኣቲ ከምኡ እንዳይትበሊ፣ እንታይ ኢኺ ነዛ ከብደይ ፈሊጥኪ ከምኡ ትብሊ? እሞ በቃ ተለቃሕ፣ ካብ ገዲኡ ኸድካ ተለቂሕካሲ እንታይ እሞ ኣለዎ እዩ? እ? መዓት መዓት ዘረባ ትኽእል ኢኻ። ኩሉ ሰብ እዩ ድኣምነካ። ገለ ግበር በጃኻ በርሀ ሓወይ። ብምንታይ እሞ ይመለስ ሽዑ? ብምንታይ ይመለስ? ኣንታ ሸቐጥ ክጅምር እየ ትብሎም ኣልዕል ኣቢልካ። እ? ኣየር ብኣየር ወላ ንግዲ ክጅምር ደልየ ትብሎም። ሸቐጥ ክጅምር ተኾንካ ከዓ ገንዘብ ስለ ዘገድሰካሲ ካብቲ ሓደ ተምጽእ፣ ካብቲ ሓደ ተምጽእ፣ ካብቲ ሓደ ምሽ 20,000 ተምጽእ፣ ናብቲ ሓደ 30,000 ትብሎ። ካብቲ ኣምጺእካ እተን 20 ሂብካ፣ እተን 30፣ እታ 10 ተረፍ ገለ መለ ንገብራ። ጽንሕ ኢልካ ከዓ ካብ ሓደ 50,000 ትልቃሕ። ነቲ በዓል 30 ሂብካ እተን 20 ገለ መለ ንገብረን። ገለ መለ። ገለ መለ ንገብረን። እንታይ ደኣ? ገለ መለ። ክዳንና። ደሓር ገለ መለ ክገብሩኒ ንዓይ። ኣታ ወላ ሓደ ይገብሩኻ እዮም፣ ኣታ በርሀ ሓወይ። ፈሪሕካ ኢኻ እምበር። ሓንሳ፣ በቃ ደሓን፣ ሕራይ ተረዲኤኪ፣ እተው ገዛኺ። ተረዲኣትካ ኣላ። ገለ ነገር ክገብር እየ ደሓን። ጸገም። ከምኣ ግበር። እዋ፣ ኺዲ፣ ኺዲ። ኣምላኽ ምሳኻ። እንታይ ኣምላኽ ምሳኻ ትብሊ? ሱቕ በሊ፣ ሱቕ በሊ። ኣብ ሕማቕ ህጉም እንዳለኣክንሲ፣ ኣምላኽ ምሳኻ ትብሊ? በል ደሓን ይቃናዓልካ። ሱቕ በሊ። ስላሴ ገለ ትብሊ? ሰለስተ ሰይጣውንቲ መንገዲ ይርከቡኻ ትብሊ? ናብ ጋኔን እኮ ኢኺ ትሰድኒ ዘለኺ። ተድሕን ይቃናዓልካ ጥራሕ። ሱቕ በሊ፣ ተው፣ ተው ጥራይ። ሕራይ ከኣ፣ ኣነ መቸም ተደላ ተሓኒቓ ክጸንሓ። ኣታ ኺዲ፣ ኺዲ፣ ኺዲ። ኣነ ተሓኒቓ ክጸንሓካ፣ ኣነ። ሸለው ወላ በሊ፣ ሸለው። ገለ ሽግር እያ እኮ ከተእትወኒ። ኣብ ገለ ሽግር እኮ እያ ከተእትወኒ። መርቲ ናብራ ደኣ ዓጺቑሉ ሓቃ በርቲዕና እዩ ደሎ። ተለብሊብና ኢና ሓቂ ዘረባ ደኣ። እ? ህሮሩማ እንዲ ተቐይሩ ደሎ ናብራ ደኣ፣ ህሮሩማ። ህሮሩማ እኮ እዩ ተቐይሩ ናብራ። እንዳ በርሀ። ኣንታ ተኽሎም ሓወይ፣ ከመይ ቀኒኻ? ደሓን ዶ ቀኒኻ? ኣይደልየን ድየ ስኢነካ፣ ሓቂ ዘረባ ደልየ ስኢነካ፣ ኣንታ ተኽሎም ሓወይ። ብእውነት ኣብቲ እንዳ ክዳንካ መፅየ፣ እወ። ኣብቲ ትውዕለሉ መፅየ ተኽሎም ሓወይ። ኣንታ በርሀ፣ እንታይ ላዕሊ ታሕትን ክንብል፣ ስራሕ ክንብል፣ እወ፣ ሓቂ። ኣይተራኸብናን ቀኒና። ኣነ እውን ናፊቐካ እየ፣ በርሀ ሓወይ። ብሓቂ፣ ብሓቂ፣ ኣነ ወላሲ እወ። በዛ ዓይነይ ክትወፅእ ደሊኻ፣ ኣንታ ተኽሎም ሓወይ፣ ብእውነት እየ ድብለካ ዘለኹ። እ? ሽድዋ። ተኽሎመይ፣ ተኽሎመይ። ከመይ ኣለኻ፣ በርሀ ደሓን እየ፣ ሓወይ? ደሓን እየ፣ ቁሩብ ደሓን ኣለኻ? ትናብራ ይተረኒ። ደሓን፣ እቲ ናብራስ ዳርጋ ዱላ ተቐይርኒ፣ ዱላ። ኣይ፣ ኣይ፣ ኣይ። ኧረ ንፉዕ እንዲኻ እንታይ። እንታይ ክነፍዕ ኢልካኒ ኢኻ? ዋ። እ? ስረ ኣውፂኡ ናብራ ይቕጥቅጠኒ ኣሎ ሓቂ ዘረባ። እ? ስረ ኣውፂኡ ይቕጥቅጠኒ ኣሎ ሓቂ ዘረባ። እ? ኧረ፣ መቸም ነዘን ቃላት ከመይ ጌርካ ካትለቕመን ግርም ትብለኒ ኣነ ኣነ። ቁም ነገር እየ ድብለካ ዘለኹ። ዳርጋ ከምዚ እቲ ናብራሲ በርበረ እዩ ዝዓጥነኒ ዘሎ፣ በርበረ። ዋይ፣ በርበረ እዩ ዋይ፣ በል ዝዓጥነኒ ኣኽለካ ዘሎ። ደሓን ናብራኻ እ? ከየማርር መሊሱ ከይከፍኣካሲ። እወ። ተመስገን ትበልካ እየ። እወ፣ ዳርጋ ኣብ ሪንግ የእትዩሲ ብቦኩስ ገይሩ እዩ ደልፍዓኒ ዘሎ ናብራ። ደሓን፣ ተመስገን ቦስ እንታ በርሀ ሓወይ። ዋዕ፣ ተመስገን። ጥዕና ዝሃበካ ብዓቢኡ። ተመስገን እሞ፣ እወ። እንተሎ እኮ ኢኻ ተመስገን ትብል እምበሪ፣ በስመ ኣብ ከይልካ ተመስገን ንወስኽ። እወ፣ ደሓን፣ ደሓን በርሀ ሓወይ፣ ደሓን። የለን ናብራ፣ እወ። ከፊኡና። ሓቂ ዘረባ ሰበይትኻ በርቲዓትኒ። በርቲዓትኒ ሰበይቲ። ናብራን ሰበይትን ተበርቲዖምኻኸ? ከም ኩርማጅ እዩ ዝሓልበካ፣ ከም ኩርማጅ እዩ ዝሓልበካ። ንስኻ ኸኣ ትብርትዓኻ ኣይትኸውን። ኣውሳኸ፣ ኣውሳኸ ኣንታ ተኽሎ። ፈልጠካ እንዲ ኣነ፣ ፈልጠካ እንዲ። ሕጂ ስማዕ፣ ኢሜን ይፈውስ ሓዳር። እወ። ደሓር እዛ ጀሚርካያ ዘለኻ ተስፋ ኣይትቑረጽ። ኣነ ተሓጉሰልካ እየ ዘለኹ። እወ፣ እወ፣ ደሓን እዩ መቸም ተኽሎም ሓወይ። ብኸምኡ እንድየ ደልየካ ኸኣ መጺአ ኣነ ሓቂ ዘረባ። ናይ ደሓን? ኣበግሰኒ ድፍኣኒ ነውንወኒ እንታ ተኽሎም ሓወይ። ነዚኣ ንውንው ኣቢልካ ኣበግሰኒ። ሓወይ፣ ኣነ ሞራል ኣበካ እንታይ ጸገም ኣለዎ? ኖ፣ ኖ፣ ነዛ ጥንቁላሕሲ፣ ነዛ ጥንቁላሕስ ንውንው ኣቢልካ ኣውርደኒ እንታ ተኽሎም ሓወይ። ንውንው ኣቢልካ ኣውርደኒ። ኣጆኻ። ብራ ሓወይ፣ ኣብ ዝኸድካዮ የቃንዓልካ ኢለ ደፊአ ክሓድገካ እየ፣ ኣጆኻ ጸገም። ብራ ሓወይ። ሰልዲ ከተለቅሓኒ እየ ደልየ ተኽሎም ሓወይ። ሰልዲ። ወይለይ፣ እዚ ኩሉ ቃላት ዝጸንሐ ነውንወኒ፣ ነውንወኒ ንሰልዲ እዩ? ብራ ሓወይ፣ ሰልዲ ኣይትበል በዚ ሎሚ። ናበይ እሞ ክኸይድ እየ? ናብታ ናብራ ክኸይድ፣ ናብታ ዱላ? ናበይ እሞ ክኸይድ እየ? ኣይፋሉ። ሓሙሽተ። ሕጂ እንታይ ኢና ጸገም ዘለና ንሕና መሲልካ ብራ ሓወይ? እወ። እንታይ ድዩ ናይ ሎሚ ንህልካት ሰብ ከኣ ቀልጢፉ ከምዚ ሓፍ ክብል ደሊ ኮይኑ፣ ፈፈው እንዳበልካ፣ ቀስ እንዳበልካ እቲ ኣንታ ፈፈው ክንብል እኮ ኢና፣ እቲ ናብራ ፈፈው ኣቢልና። ንዓይ እኮ ከምዛ ናይ ዕንጉላ ሓሲድኒ እኮ እዩ ናብራ፣ ሓሲድኒ እኮ እዩ እንታ። ኣንታ ካብ መዓስ ተስፋ ትቆርጽ ንስኻ? ኣንታ ተስፋ ቆሪጸ፣ ኣብዛ ምእራገይሲ፣ ቁሩብሲ ተስፋ ቆሪጸ ሓቂ ዘረባ ኣንታ። ኣምላኽ ኣሎ እንዶ፣ ሕጂ ኣምላኽ ኣሎ እንዶ። ተኽሎም ሓወይ፣ በዛ ተሰነይ ክሸቃቐጥ ደልየ። ኣብኣሲ ሽኮር፣ ሽኮር ጽብቕቲ እያ ኢሎምኒ እሞ ናብኣ ተሰነይ ክሸቃቐጥ ደልየ። ንስኻ? እወ፣ ክሸቃቕጥ ቁሩብ ነታ ናብራ ሕግዝ ተበለታ፣ እስታ ተሰነይ ብጽሕ ኢለ ሸቃቒጠ ክመጽእ ኢለ እየ። ኣንታ ብራ ሓወይ እሞ ተሰነይ ኢለ ኣይንውሓካን፣ ምስ እርጋን እቲ ኩሉ ጉዕዞስ ከመይ ክትገብሮ ኢኻ? እንታይ ደኣ እሞ ክገብር፣ እንታይ ደኣ እሞ ክገብር? ካልኦት ሰብ እሲ ካሊኦም ዝገብሩ ዘለዉ እኮ፣ ካሊኦም እኮ ዝገብሩ ዘለዉ እንታ፣ ኣንታ ኣነ ቡን ክድክር እኮ እየ ድውዕል ዘለኹ እንታ። ደሓን፣ ደሓን፣ ደሓን። ሕጂ ኣነ እኮ ሓቂ ዘረባ ትፈልጠኒ ኢኻ፣ እታ ናብራና እንታይ ኣለዎ ኢልካዮ፣ እቲ ንሕዞ ገንዘብ የብልናን። ሕጂሲ ገንዘብ እኮ ብዙሕ ክረኽበካ ኣይክእልን እየ። ዋይ፣ ኣታ ተኽሎም ሓወይ፣ እንዳመን እሞ ከይዲ፣ እንዳመን ደኣ ክኣቱ? ብጀካኻስ ናብ መን ክኸይድ እስኪ? እስኪ ንገረኒ፣ ንመን እኸዶ እስኪ? በረ ሓወይ፣ ክንደይ ከብድኻ ትበልዕ ኢኻ ኣነስ ወደይ። ናብ መን እሞ ኸይድ? ኣንታ በረ ሓወይ፣ እሞ ኣነስ ደለኒ፣ እተን ዘለዋ ኣንታ እኮ ኸኣ ኣይኣኽላኻን፣ እንደሰኒ ዝኾና ኣይኮናን። እንታይ ይብለካ ኣለኹ ተኽሎም ሓወይ? እስኻስ እምባ ኢኻ ናተይ። ናብ እምባ ደይተጸጋዕኩስ ናበይ ይጽጋዕ? ትሕሾ፣ ትሕሾ፣ ናበይ ትሕሾ፣ ክጽጋዕ? ትሕሾ፣ ጽቡቕ ኢና ዘለኻ። ዘረባ ኣይትግበር፣ 50,000 ክትበኒ ኢኻ። እንታይ? ኣይሓድገካን። ክንደይ? 50,000 ክትበኒ። 50? ኣይሓድገካን። ካበይ ከምጽኣልካ? ዋ፣ ተኽለ በረ ሓወይ፣ ከይትቕየመኒ እዚኣ። ከይትቕየመኒ እብለካ ኣለኹ። ተኽለ ዋ፣ ካበይ ከምጽኣልካ እሞ ኣንዳ? ናይ ብልብኻ ዲኻ ተዛሪብካ ዘርቢኻዮ ዘረባ? እዛ 50? ክሰሙን ኢኻ ዕድል ትበኒ እኮ ብጽሕ ኢለ መጸን ሽቅጥ ኣቢለ፣ ወላ 500 ይርከበለን፣ እንተን ናትካ ክበካ እኮ እየ። ንኻልእ ሰብ ኪድ በጃኻ ኢለካ በረ ሓወይ። ተኽሎም ሓወይ፣ ካባኻ ደይብለይ እማ ኣንዳ ካብዚኣ ሰሪሐን ኣፈይ ሰሪሐን ኣብ ድቕመጥ ዝበሃል ደይብለይ። እንታ እምባ ተኺሎ፣ እምባ ተኺሎ፣ እምባ ሴራ እንዲኻ ንስኻ? እምባ ሴራ? ናበይ ይኸይድ? ካብ እምባ ሓሊፈ ናበይ ይኸይድ? ኣንታ እንታይ ገይረካ? ኣነስ እንታይ ገይረካ እየ ወደይ? ንጎ ምድሪ ከምዚኣ ገይርካ ድቦላ ትወድቀኒ። ኣንታ ተኽሎም ሓወይ፣ ሰሙን እያ እኮ። ሰሙንሲ ረቡዕሲ ኣብ ኢድካ ክረክበካ እየ። ረቡዕ እንተሓሊፋ እብለካ ኣለኹ ናብዛ ገመደይ። ናብዛ ገመደይ ይብለካ ኣለኹ። ተኽሎም ሓወይ፣ እንታይ ክገብር እሞ? ድበልዖ ስኢነ። ሰበይቲ ሕማቕ ኣልሚድያ ድበልዖ ስኢነ ዘለኹዎ ናብራ ባዕለይ እየ ዝፈልጦ። ባዕለይ እየ ዝፈልጦ። በረ ሓወይ፣ ስምዓኒ። ኣነ ሓቂ ዘረባ ክነግረካ። ኣይሰድን ኢኻ ዝመስል ዘለኻ። ሕጂ ኣነ ምስ ሰብ ከይተባእሰኒ፣ ሰብኣይ ጓለይ ሓዘለይ ዝበለኒ ገንዘብ ኣለዋ። ወዲእኻ፣ ወዲእኻ፣ ወዲእኻ ተኽሎም ሓወይ፣ ወዲእኻ። ክገርመካ ኣነ ብምሒር ጭንቀት ካብ ሰዓት 2 ናይ ለይቲ ኣይድቅስን እየ ዘለኹ። ይበኪ፣ ሽቓቕ ዓጼ። እንታይ ኮንካ ትበኪ? ይበኪ እንታ ተኽሎም ሓወይ፣ ኣንታ፣ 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 ብናብራ፣ ኣንታ ተኽሎም ሓወይ፣ ኣንታ ኣነ ዘለኹ፣ ኣንታ፣ ኣንታ ተኽሎም ሓወይ። ኣንታ በርሀ! እንታይ ኮንካ? ጥዑይ ጸናሕካ፣ እንታይ ኮንካ? ሕረ ተኽሎም ሓወይ፣ ስማዕ፣ ፍትሓለይ ጥራይ። ስማዕ እንበረ ሓወይ። ሕረ፣ ሕረ ተኽሎም ሓወይ። ኣነ ምስ ሰብ ክበኣስ ኣይደልን እየ። ሓቅኻ። ገንዘብ ሰብ ከኣ ከቢድ እዩ። ዋሕደራ እንድዩ። ገንዘብካ ተኾይኑ በዓል ፈልጥ። ናይ ሰብ ገንዘብ ግን ከቢድ ምዃኑ ትፈልጥ ኢኻ። ሰብኣይ ጓለይ እዩ። ጽባሕ ንጎ ኣብዛ ሓዳሮም ንፋስ ከየእትወሎም መሓለለይ ቀልጢፍካ ትምሰል እንተኾንካ። ንእስነተይ ይብለካ ኣለኹ፣ ኣየምንወኒ። ኣብ ሰሙና ክመልሰልካ። ረቡዕ፣ ረቡዕ። ደሓን፣ ሰሙን እኳ ክሳብ በጺሕካ ትመጽእ ኣይኣኽለካን እንድዩ። ኣነ ክልተ ሰሙን ዕድል ክበካ እየ። መሊኡ፣ መሊኡ እማ እዚ ደኣ መሊኡ። ሰልዲ ሙሉእ፣ መዓልቲ ሙሉእ፣ ዋዕ፣ ግዜ ሙሉእ ኣንታ ተኽሎም ሓወይ። እወ። ብረ፣ ከይተቐይመኒ ሓደራ ክብለካ ኣለኹ። ኣየቐይመካን። ምሒልካ ኢኻ። ስጋ ንእስነተይ ይብለካ ኣለኹሲ፣ ኣብኣ ከለኹሲ፣ ኣብ ሰሙን ወይ ኣብ ክልተ ሰሙን ክመልሰልካ ተኽሎም ሓወይ። ተኽሎም ሓወይ። ኣንታ ተኽሎም ቅጭን። ተኽሎም ይሳል። መርሃዊ እኮ ኢኻ እስኻ፣ መርሃዊ። ገንዘበይ ንዕውፅ ነገር ሒዝካ ከይትመፂ። ኣይኮነትን። ከይከውን እዚኣ ነገሩ። እዚኣ ክነግረካ ዶ? ምስላ ናይ እዚኣ ዶ ክነግረካ? ገንዘበይ ንዕውፂ ሕውነት ሒዝኪ ምፂ፣ እዛ ናተይ። ሕውነት ሒዝኪ እዚኣ ምፂ። ተግባር ምስ ትሕወሰ እያ በረ። ይብለካ እንድየ ዘለኹ፣ እታ ተኽሎም ሓወይ እንዳነገርኩኻ። እንዳነገርኩኻ፣ እንታ ተኽሎም ሓወይ። በቃ፣ ብሸተት ንራኸበሉ ንዓና እሞ ሕጂ ንዓልና ንኺድ እሞ። ንኺድ ደኣ ናብኡ። ናበይ? ንኺድ እምበር ጉዳይና እባ ክንጅምር። ሕጂ? እወ፣ እታ ተኽሎም ሓወይ፣ ተኽሎም ሓወይ፣ ተሃዊኸ እንድየ ዘለኹ። ተኽሎም ሓወይ፣ ተኾልናይ። ንዓኒ። ኣነ ሻሂ ሰቲና እሞ ናይ ምሸት ንራኸብ። ኣይፋሉ ሕጂ እዩ። እንታይ ሻሂ ኣድልይና? እንድሕር ስራሕ የእቲኻኒ ኣጀሚርካኒ ነውኒውካኒ እኮ ዳርጋ ናብራይ ዝተኸልካዮ እኮ እየ ተኽሎም። ግን ሓደ እንድሕር ነገርኩኻ፣ እንዳበልኩኻ ሰብ ከፊ እዩ። ተኽሎም ሓወይ፣ ኣባይ ናባኻን ክንጠራጠር ዘይሰምር። ደሓን መቸም ኣምላኸይን ንዓኻን ኣሚነ ይበል። እሱ እንዲ ዳ ትቐንዲ ዘረባ። ማሕላኻ ሎሚ ተደቃተለ የዕንየኒ። እሳ፣ እሳ። እዚኣ ሓደራኻ። በለ፣ በል ምሳይ ቁጸር፣ ደይተቑጽረኒ እንታይ ኢኻ ክኾንካ? ምጥራይ እየ ደይፈቅድ ዘለኹ ሎሚስ። ጎጉል ከኣ ክንድዚ ሒዝካ? ጎጉለይ፣ ጎጉለይ፣ ጎጉል። ኣታ ጎጉል ይኣኽለካ እንዶ ኣታ ጎጉል። እንታይ ኢኻ ኾንካ ኣታ በረ፣ ደይተፍቅደና፣ ደይ ሎሚ ፈቂድና። ኣታ ጎጉል ሓወይ፣ ሰልዲ ደኣ ካበይ ኣምጺኻዮ ደኣ? ጎጉለይ፣ ያ ጎጉል። ኣታ እንታይ ኢኻ ኾንካ? ወድኣኒ እንዶ ደይ ወዳእኹ። ሕራይ ወድእ በል እስኪ፣ ወድእ። ምሳይ እስኪ ቁጸር ካብ መጀመርታ። ሕራይ። ኣንታ ጎጉል ሓወይ፣ እቲ ወርቃዊ እኮ ሂስካዮ፣ ክትቆጽሮም ጥራይሲ፣ ካበይ ኣምጺኻዮ ደኣ ሰልዲ? ክንደይ በጺሐ? ሓሙሽተ በጺሕካ። ተጋጊኻ። ክልተ እየ ዘለኹ። ክልተ ዲኻ? ሕራይ፣ እወ። ኪድ፣ ኪድ በል። ኣጆኻ። ክልተ ኣለኻ። ሰብኣይ፣ እወ፣ ሰላም በለኒ። እወ፣ እወ። በሳ። ኣታ ደሓን ኣታ ጎጉል ሓወይ፣ ካበይ ኣምጺኻዮ እዚ ኩሉ ሰልዲ ደኣ? እንታይ እተወካ፣ እንታይ ይምልከተካ? ጎጉለይ፣ ኣነስ ከምዚ ሰልዲ ሒዝካስ ርእየካ ኣይፈልጥን እየ። ብጀካ ኣብ መጽናዕቲ፣ ዓውደ መጽናዕቲ ክትገብርስ ኣብ ካልእስ ርእየካ ኣይፈልጥን እየ። ጽቡቕ። ኣነ ኸኣ ኩሉ ግዜ መጽናዕቲ ምስ ገበርኩ እንታይ ድየ ዝገብር? እወ። መጽሓፍቲ እንድየ ዝሕትም። እወ። እዚ ሕጂ ናቱ ሽያጥ። መጽሓፍ ሸይጥካ ዲኻ ጎጉል? እንታይ ደኣ ኣለኒ እሞ ካልእ ስራሕ? ትፈቅድ ኣለኻ? ጎጉል ሓወይ፣ እቲ ብሪቕሪቕ እኮ ሂስካዮ ብምሕር እንታይ ድየ ክብለካ ደልየ ጎጉል ሓወይ? ተዛረብ እስኪ፣ እንታይ ኢኻ ክትብል ጎጉል ሓወይ፣ ዘለኻ? ኣነሲ ካባኻ ሓሊፈ ናብ ድኸዶ የብለይን ጎጉል ሓወይ። ዋንታ ኾንካ ሕልፍ እንዶ በል፣ በዚ ብዙሕ መገዲ እኳ እዩ ዘሎ። ኖ፣ ኖ፣ ጎጉለይ፣ ሰልዲ ከተለቅሓኒ እየ ደልየ። ኣነ? ካበይ ኣምጽአ? ናይ ለምሽ ኣንታ ጎጉል ሓወይ ሰልዲ ከለካ ኣብዚ። እዚ ደኣ ደይ ናተይ። ናይ መን ድዩ? ናይታ መጎስ እንድዩ። መጎስ ደኣ እንታይ ክገብር ይብካ? ጽቡቕ። እታ መጎስ ስኒ ነብሰይ ገነብነብ እብለኒ ኣሎ። ኣብዛ ሰሙን እዚኣ ስኒ ይኸይድ ይኸውን ኢላትኒ። ናበይ? ንግሪኽ። ዋ፣ ግሪኽ ደኣ እንታይ ኣለዎ ክኸይድ ኣንታ ጎጉል ሓወይ? እንታይ ፈሊጠላ ምስ ኣቦይ እዝጊ ክራኸብ እየ ንላዕሊ ላዕሊ እያ ትብለኒ ዘላ እሳ። እታ ጎጉል ሓወይ ኣይትሓውሰለይ። ግሪኽን ኣቦይ እዝግንሲ ኣበይ ይራኸቡ? ኣቦይ እዝጊ እንዳ ኣብ ግሪኽ ድዩ ዝቕመጥ ኣንታ ጎጉል ሓወይ? ኣነ ከምኡ እየ ዝፈልጥ። ናበይ እሞ ክኸይድ ኢልካ ንጹር እባ ንገረኒ። ዋታ ንላዕሊ ላዕሊ ክኸይድ እየ ነቦይ እዝጊ ክረኽቦ ኢሉኒ እሱ። ክመውት እየ ድዩ ኢልካ? ማለት እንታይ ደኣ እሞ? እሞ ናይ ምንታይ ኢሉ ደኣ ክመውት ደኣ ሂብካ ደኣ ናይ ተስካር? ኣታ ደይኮነ፣ እዚ ስኒ ናይ ሳንዱቕ መግዝኢ ይኾነካ። ካብ ዳምዳም ኢልካ ለማሚንካ ሳንዱቕ ትገዝእ ኢልኒ። ወይ ኣንታ ዝንበር ለባም ሰታይ ሓቂ ዘረባ። ይገርመካ። ናይ ሳንዱቕ ሬስኡ ኣቐሚጡ ንሰቲ ጉርም ለባም ሰታይ ይበር። ከምዚ ጎራህ ሰብ ኣሎ ድዩ መሲልካ? ኣታ ክፋተ ግብሪ ምስዛ ሰብ እዚኣ ደለኳ ምስ ካልእ ሰብ የለን። እወ። እሞ ንዓኻ ኣሚኑስ እቲ ሰልድስ ንዓኻ ሂብካ ጎጉል ሓወይ? ንሱ ደኣ ከምኡ እዩ ድብል ኣምነካ ኢልኒ። እሞ ጎጉል ሓወይ፣ ክስታይ ንግበር። ታንክ። እዚ ክልተ ሰለስተ ሰሙን ግድን እንድያ ክትጸንሕ እዛ መጎስ። ከመይ ጌርካ ፈሊጥካ? ፍሉጥ እዩ። እቲ ወዛሲ ገና ኣይበጨጨን ደሎ። እወ። ትገጻ። እወ። ሕጂ ክትጸንሕ እንድያ። ንዓይ እሞ ለቅሓኒ፣ ሽዑ ቁሩብ ሸቓቒጠ ጎጉል ሓወይ፣ ሰልድኻን ናይ መጽሓፍ መሕተምን እበካ። ክትበኒ ኢኻ? ናይ መጽሓፍ መሕተም ዶ? ተዛረብ ኣለኻ። ብእውነት እብለካ ኣለኹ በካ። እሞ እንተሞይታ ደኣ እንታይ ክንገብር ኢና? ኣብዚ ሰለስተ ሰሙን ተመይታ? እዋ። ኣበይ ዶ ክትርእየና እያ? ወላ ብተንኮቦ ጠቕሊልና ነእትዋ። ጽቡቕ፣ ጥፍጥፍ ኣቢልና ነእትዋ። ዝያዳ ጽብቕቲ ግርም፣ ጽቡቕ ሓሳብ። ኣነ ኸኣ ናይታ መጽሓፍካ ሰልዲ ኩሉ ባዕለይ ይሽፍና። ጸገም የብልካ፣ ብርሃዊ ኣምለካ እንደ። ሕራይ የቐንየለይ፣ የቐንየለይ። ዝኾነ እንተሎ ንራኸብ ኢና፣ ሕራይ? ዋ፣ እንታይ ብርሃዊ መሲልካ፣ ሻሂ 600 እንደ። እታ 100 ሃበና፣ ኣነ ፋታ ክበላ። ፋታ ክበላ። እንታይ ደኣ ኣለኒ ካልእ? እንታይ ገደሰካ ኢኻ፣ ሰብ ክመውት ኢልካሲ፣ ሰልዲ ትሕዝ፣ ኪድ ፋታ ክብላ እየ። ክነግረካ ግን፣ እወ። ኣብዘን ሰለስተ ሰሙን ኣይተሕልፈን ኢኻ። ክልተ ሰሙን እንድየ ድብለካ ደሎ። ክልተ ዲኻ ኢልካኒ? እወ፣ ክልተ ሰሙን። ዋላ ሰለስተ ግበሮ። በቃ፣ ሰለስተ ሰሙን ክበካ፣ መጽሓፍካ ተሕትም፣ ሰልድኻ ሒዝካ፣ እንድሕር መይታ፣ ሳንዱቓ ንገዝኣላ። ተዘይመይታኸ ነረቃ ንባ። ተዛረብ ኣለኻ። ከይድ፣ ጽቡቕ ከይድ፣ ሓሳብ ከይድ፣ እምበር። ከይድ። ኣጆኻ፣ የቐንየለይ። ቻው፣ ቻው፣ ቻው። ቻው። ኣታ በሬ፣ በሬ፣ እታ ተንኮበት ግን ካባኻ። እታ መጎስን ግብራ ክኸፍእ። ተንኮበት ተገዚእና ወላ ጥቕልል ጥቕልል ኣቢልና ንቐብራ እንታይ ጸገም ኣለዋ? ደይ ካብ ኣረቂ እያ ትገላገል። ኣበይ ደላ ናይ ዝኾነት እያ ወደይ? ኣታ ኣበይ ደላ ኣሲድ ሰብኣይ? ካባኻ ሓሊፈ እሞ ናብ መን ክኸይድ እየ እንተ ሓየሎም ሓወይ? ብጀካኻስ መን ደለኒ እዩ ሰብ? ሕራይ ተረዲኤካ። ግን ክንደይ ዝኣክል ኢኻ ደሊኻ? እዋ፣ ክሸቓቕጥ፣ ክሸቓቕጥ ናብትን ናብትን ክብል እንታይ ደኣ እሞ ክገብር? ሕጂ ኣብ ባጽዕ ኪድ ኢለሲ፣ እዘን ዴራክ ኣስለይ፣ ዴራክ ኣስለይ እንዳምጻኹ ብዘይ ዓሳይ እንዳሸጥኩ፣ ዓሻይ እንዳሸጥኩ፣ እዛ ናብራይ ቁሩብ ከመሓይሻ እንታ ሓይሎም ሓወይ። ቁሩብ ነቲ መነባብሮሲ ድግፍ ከብላስ፣ ኣብዛ ጋሕቴላይ ኣብጽሓኒ፣ ድፋዕ ኣቢልካ 20,000 ሂብካ። ትሓቶ ዘለኻ ርዳእካ ኣሎ? እወ። 20,000 ትብለላ ኣለኻ። 20,000 እወ፣ ክልተ ጥማር፣ ክልተ ጥማር እየ ደልየ። ስማዕ፣ ከም ምሃብ ክበካ እየ፣ ጸገም የብሉን። ጽቡቕ። ወዲ ሰብ ክነፍዕ እዩ ዘሎ፣ ሰሪሑ ክህብትም፣ ክልውጥ፣ ገለ ጽቡቕ እዩ። እንተ ዘይመሊስካየን ግን ስጋብ ተምላስ ተምልስ ክቕጥቅጠካ እየ። ፈሊጠ እየ ዝኣትዎ ዘለኹ። ኢድካን ጁባኻን ፈሊጠ እየ ዝኣትዎ ዘለኹ ሓየሎም ሓወይ። ትርኢ ኣለኻ እዛ ናብራ ቁሩብ በርቲዓትኒ። ሓየሎም ሓወይ፣ ሰብ ከኣ ተሓጋጊዝካ ተደጋጊፍካ እንተዘይከድካ መን ደኣ ክድግፈኒ እሞ ንዓይ? ኧረ ደሓን ምሃብስ ሃብኳ። እወ። እቲ ዓሳ ኸ ገፊፍካ ዲኻ ትሸጦ? ኣይፋሉ፣ እንታይ ደኣ? ይገፉለይ ዶ የለዉ ናብኡ? እወ። ደቂ ባጽዕ ኣለዉ ዝገፉለይ። ዴራ ከይሒዘ ኣብታ ላጃይ ገይረ ኣስመራ ድቕድቕ እብል። ኣብዚ ዓሳይ እንዳዘርኩ፣ እንዳዘርኩ፣ እተን ገንዘብካ ኣብ ውሽጢ ክልተ ሰሙን ክመልሰልካ እየ። ክልተ ሰሙን ጽናሓልካ። ክልተ ሰሙን ዝምለስ ርኢና ኣይንፈልጥን። ወርሒ ሂበካ ኣለኹ። ወዲና፣ ወዲና ሃየሎም ሓወ፣ ወዲና ሃየሎም ሓወ። ጽቡቕ። እወ። ኣብዘን ወርሒ እንተዘይመሊስካየን ግን፣ እወ። ተምላስካ ስጋብ ዝመላለሰካ ከልፍዓካ እየ። ይርድኣኒ፣ ይርድኣኒ። ጁባኻን ኢድካን ኣሚነ እየ ነዚ ልቓሕ እዚ ዝኣትዎ ዘሎ። ነግረካ ኣለኹ፣ ናይ ሓፍተይ እዩ። ብሓደራ እያ ሂባትኒ ዘላ፣ ካብ ደገ እያ ትመጽእ ዘላ። ሒዝካየን ጽናሕ፣ ቅርሺ ከይተጉድለለና ሕዘን እያ፣ ብሓደራ እያ ሂባትኒ ዘላ። ኣታ ሓየሎም ሓወይ፣ ርዱእ እንድዩ። ዳርጋ ንዓይ ተሂብካኒ ኸኣ እኮ ዳርጋ ኣብ ባንክ ዝጸንሓልካ ኣይለዓል ኣይብል። ኣብ ሸቐጥ ስለ ዝወፍር እቲ ሰልዲ እንታይ እዩ ዝኸውን? መመሊሱ እናወሰኸ እዩ እኮ ዝኸይድ። ሓቂ ዘረባ። በቃ ደሓን ክበካ እየ። ወሸለ ተቐይርካ፣ ወዲ ሰብ እኮ ሰሪሑ ክቕየር፣ እወ። ቅርሺ ወዲ ቅርሺ እናጠራቐመ ህይወቱ ክቕይር እወ። ስለ ዘለዎ ጸገም የብሉን፣ ክበካ እየ። ሽግር የብሉን፣ በቃ ክበካ እየ። ርኢኻ እንዳ ሓየሎም ሓወይ፣ ሳላ ኣሕዋትካ እንዲኻ ተቐይርካ ደለኻ፣ ብሪቕሪቕ ትመስል እምበረይ፣ ፋንድያ እንዲኻ ትመስል ነርካ ሓየሎም ሓወይ። ይመስገን፣ ሕጂ እሞ ንሄሎ ኳነ፣ እወ፣ ጽቡቕ እንዲየ ብሪቕሪቕ ኢልካ፣ ብሪቕሪቕ መስትያት መሲልካ። ዓዘራ ዘረባ ጽናሓልካ እሞ፣ ኣነ ዝብለካ ዘለኹ ትልምን ኢኻ ዘለኻ፣ ኣለቃሕኒ ኢኻ ትብል ዘለኻ። ሕራይ ኢለካ ኣለኹ። ግን በርሀ፣ ኣነ ይፈርሕ ኣለኹ። ገንዘብ ሕድሪ ንዓይ ከፍርሓኒ መዓት እዩ። ናተይ ወላ ሓንቲ ጸገም የብሉን። ኣንታ እብለካ እንድየ ዘለኹ፣ እንታ ሓየሎም ሓወይ፣ ንዓይ ደይትሰምዓኒ። ሓብትኻሲ ክትሕጎስ እያ እብለካ ኣለኹ። ከመይ ዓይነት ሓዊ እየ ጸኒሕኒ ኢላሲ ክትሕጎስ እያ። ቅርሺ ከየልዓለለን ጸኒሑ ኢላሲ ክትሕጎስ እያ። ኣብታ ትደልያ ሰዓት ጥብ ከብለልካ እየ። ጸገም የብሉን። ክበካ እየ። ሓይሎም ሓወይ፣ ሓቂ ዘረባ እኮ ሰብ ክረድኣካ እዩ ዘለዎ። ዘየለቅሕ እንታይ ኢሎሞ? ቀታሊ፣ ዘይመልስከ ከታሪ ኢሎሞ። ርኢኻ ኣለኻ? እወ፣ ሕጂ ዘየለቅሕ ከታሪ፣ ዘይመልስ ከታሪ ትብል ኣለኻ። እወ። ሓንቲ ምስላ ኣምጺእካያ ኣለኻ። እወ። እንተ ዘይመሊስካ ግን በርሀ ሓወይ፣ ከታሪ፣ እንድዒ ከታሪ ኮይነ ኣለኹ። ሓደ ካብቶም ከታሪ ኢኻ። እወ። ኣብ ነፍሲ ወከፍ እዋን ከኣ ንኻ ከትረካ እያ፣ ተምላስካ ስጋብ በጫቕጫቕ ድብል። ኖ፣ ኖ። ኣንታ ሓየሎም ሓወይ፣ ኢድካ ዶ ጠፊእኒ፣ ኢድካ ዶ ጠፊእኒ። ሸውዓተ ከበሮ ትቐድድ ሰብኣይ እኮ ኢኻ። ንዓይ ምቕዳድ ክትስእን፣ እዚ ሰልዲ እዚ ኸኣ፣ ስማዕ እንዶ ክነግረካ። ካባኻ ተለቂሐስ ሰላም ከም ደይረክብ ስለ ዝፈለጥኩ እየ እኮ ናባኻ መጺአ። ደሓን፣ ደሓን። በርሀ ሓወይ፣ ስምዓኒ። ኣብቲ ገዛ መርዓ ኣሎ። እወ፣ እወ፣ ብዕራይ ይፈልጥ። ምሕራድ ከም ዘሎ ትፈልጥ ኢኻ። እወ። ብዕራይ እንተ ዘይተሓሪዱ፣ ንስኻ ክትሕረድ ምዃንካ ትፈልጥ ኣለካ። ኣብዛ ዓባይ ድስቲ ክትስኽተት ምዃንካ ትፈልጥ ኣለካ። እንዳ ሓይሎም ሓወይ፣ ፈልጠካ እንዴ? እዚኣ ኣሚንካ ትኾን። ፈልጠካ እንዴ? እንተ ደይሂበካሲ፣ ከም ዓተር ከም ተንፈኽፍኸኒስ ይፈልጥ እየ። ስለምንታይ ከ ናባኻ መጺአ? ከም ደይትምህረኒ ስለ ዝፈልጥ። ስለዚ ዘየደቅስ ስለ ዝኾና ተን ሰልዲ ቀልጢፈ ሰሪሐ ክመልሰልካ። ሸቐጥካ እኮ ጀሚረ ነይረ እየ፣ ሓይሎም ሓወይ። ምንታይ ሸቐጥ? ካብዚኣ እኮ ላኻ ሒዘ ንቁርደት ከይደ ነይረ። ኣቤት፣ ኣቤት። ካብዚ ሲ ላኻ ሒዘስ ንቁርደት ከይደ ነይረ። ናብ ቦትኡ ክትመልሶ? ናብ ዓዱ ናብ ዓዱ ክትመልሶ? ፋሕ እንዲ ኢልኒ፣ ፋሕ እኮ ኢላትኒ። ዋ። ሕጂ ክሳራ ከየጋጥመኒ ሲ ካብ ባጽዕ ናብዚ ዓሳ እየ ድጅምር ዘሎ። እቲ ላኻ ገዲፍካዮ ዶ? ላኻ ዳደይ ኮይና ኣይትኸውን እያ ላኻ ሲ። በቃ ደሓን፣ ሕራይ ተረዳዲእና። እወ። ክበካ እየ። እሞ ንዓነይ ንኺድ እባ ነምጽኣ ትሰልዲ። ኣታ ኺድ፣ ክበካ እየ ኢለካ ኣለኹ፣ ከምጻልካ እየ፣ ኪድ ጥራይ። መዓስ እሞ ኣንታ ኺድ ናይ ምሸት ርከበኒ። ናይ ምሸት ሰዓት 5 ንራኸብ። ሰዓት 5። እታ ሻሰ ቴላ ገዛ ትፈልጣ ዲኻ? ፈልጣ፣ ፈልጣ። በቃ፣ ኣብኣ መጺኻ 20,000 ውሰድ። ሕራይ፣ ሕራይ። በቃ። ሓደራ በላ ኣይትረስዕ። ኣንታ ሓደራ ኣይተብዝሓለይ፣ ሕራይ ኢለካ ኪድ ጥራይ። ሰዓት 5 ኣላርም ምርኣያ፣ ሰዓት 4 ወላ ሞባይልካ። ሕራይ፣ ሕራይ ኪድ ጥራይ። ምልኣያ ኢኻ ሓየሎም ሓወይ። ሕራይ፣ ሕራይ። ንባዕሉ ከውዕለና እዩ ሽዑ ጆኻ። ሓዲኡ ኣሎ እምበር ምስዚ እኳ። በርሀ፣ በርሀ ነዲድካኒ። ዋይ በርሀ። ደሓን ዲኻ? ስምዓኒ። ትበርህ ደኣኸ? በርህ ደኣ ካብ ኩልና ተሰዊሩ እንደሎ። እንታይ ዶ ኮይኑ እዩ? ኣታ ሰልዲ ወሲድለይ። ሰልዲ ወሲድለይ ይብለካ። ዋይ! ካባኻ? እወ። ናይ ምንታይ ሰልዲ? ናትካ ዲኻ ዋላ ናይ ሰብ እዩ? ናተይ ኣይኮነን። ዋ፣ ናይ ሰብ እዩ ኸኣ? ናይቲ መጎስ ሰልዲ፣ ናይ ሬሳ ዝኸውን ናይ ሳንዱቕ ሕዘለይ ኢሉኒ ስኒ፣ ንሓንሳእ ሃበኒ ክመልሰልካ ኢሉ ወሲድለይ። በስመ ኣብ ወወልድ ወመንፈስ ቅዱስ። እንታይ ናይ ረሲኡ እንታ? ዋ፣ እንታይ ቤተሰቡ ድዩ መይትዎ ኮይኑ? ኣይኮነን። እንታይ ደኣ? ናይ ሳንዱቕ ሬሳ ኮነኒ፣ ተሞይተ ስኒ፣ ንሳንዱቕ ሬሳ ኮነኒ ኢሉኒ። በስመ ኣብ ወወልድ ወመንፈስ ቅዱስ። ኣታ እንታይ ፋሉ እዩ ዝታ? ኣታ ከምኡ ክበሃል ድዩ? ፋል ደይኮነ። እንታይ ደኣ? ከም ገለ ኢለ ብሓደ ኣንጎሎ ጥቕልል ኢለ ሞይተ ተጸኒሐ ስኒ። ካብ ዳምዳም ኢልካ ትቐብረንስ ምሳኻ ክጸንሕ ኢሉኒ። ዋይ፣ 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 ኣታ እንታይ ዘመኑ፣ እንታይ ግዜ ኢና በጺሕና ዘለና እንታ? ኣንታ ቁሩብ ካብ ክልቴኹም ሓደ ደኣ ሓይሽ ክሰኣን ኣታ ቁሩብ፣ ቁሩብ። ካብ መንን፣ ካብ መንን? ካባኻን ካብ መጎስን። እንታይ ጌርና? ስኻ ኸ ከምኡ እንዳበልካ ሲቃ ተቐቢልካያ? እንታይ ደኣ እሞ ክገብር? መን ኣልካ ኸ ሕጂ ኸ ስሒንካያ? እወ። ንዓኻ ኸ እንታይ ገይርካ? ንዓይ ደኣ እንታይ ደኣ ይገብረኒ? ኣንዳ እግራቱ እንዴ? ውስድ ኣቢሉ ብኣገሩ ምርቅፍ። በየን ክረኽቦ? 50,000። እሞ ኸ ካብ ሰብ ኣምፅኤ ከማን ለሚነ ሂበዮ። ንስኻ እንዲኻ ንዓ ካባና ዘይትሓይሽ። ከመይ ጌርካ 50,000? ናተይ ሓይሽ፣ ናተይ ሓይሽ። ኣነስ እኳ ተለቂሐ ካብ ሰብ። ኣታ እስኻ ኸ ናይ ሬሳ ገንዘብካ ክትቅበሎ ንመጎስ ኣታ ቁሩብ። ኣታ ስቕ በል። ስቕ በል፣ ታንጎት በክለኻ፣ ሕጂ ስቕ በል። ሕጂ እታ መጎስኒ፣ ተደይ ሞይታ ትሰንድ ምጽኣ ተላትነስ ካበይ ኣምጽኣ? ስቕ በል፣ ስቕ በል። ስቕ በል፣ ናይ መጎስ በዓልና ኣለና፣ ናይ ነብስኻ ግበር። ሲልካ ሃለውለው ኣይትበል፣ ሃላው። ኣነስኒ መጎስ ተደይ ሞይታስኒ፣ እቲ ሰንድ መጽሓፍ እየ ክጥቀመሉ፣ ከሕትመሉ ሓሲበ ነይረ። ዋ፣ ናይ ምንታይ መጽሓፍ? መጎስ ኣብ ባራት ዘሕለፎ። መጎስ ኩሉ ህይወቱ ምስ ሰረቂ ምትእስሳር ዘለዎ ጽሒፈ እኳ ወዲአያ ነይረ። ኣብታ ምጥራሻ እኳ ኢና ኣሽኪዕኒ። ክላ፣ እዚ ኩሉ ክንደይ መጽሓፍቲ፣ ክንደይ መጽሓፍቲ ክትጽሕፍ እየ ኢልካ፣ ስጋ ሕጂ ቁም ነገር ጌርካ ይረኣናካ ንሕና ጎጉል። እንታይ ድመስልካ እታ ተኽሎም? ገጺኻ ስለ ዘይተንበብ ኢኻ እምበር፣ ናተይ መጽሓፍቲ እኳ ሙሉእ ዓለም እዩ ተዘርጊሑ ዘሎ። ደይረኣኻኒ፣ ኣርእየኒ እሞ እዚ ገይረ ኣለኹ መበለኒ፣ ሽዑ ከንብብ እንደ ከንብብ ከኣ ክትፈልጦ ኢኻ ሽዑ። ትርእየኒ ኢኻ። ተተንብባ ነርካ ሕጂ፣ ርኢኻ ኣለኻ፣ በርሀ ኣይመሽክዐካን ነይሩ። ኣነ ሕጂ ብዛዕባ ትሩፋ በርሀ ትብል ጽሒፈ ነይረ። ዓለም ምሉእ ተደኒቕላ ክመውት። ዋ፣ ድሕዳ በየና ሓሊፋትና ዓይዳ። ዘይትከስእ። ኣይ። ዋ። ዋይ ጎጉል ኣኺልካ ኣብ ሕልሚ ክትነብር። ኣታ፣ ሕጂ ስማዕ። በርሀ ተረኺብካዮ፣ ንስኻ ንዓይ ትነግረኒ። ኣነ እንተረኺበዮ ድማ ንዓኻ ክነግረካ እየ። ንሰማማዕ ዶ በዚኣ? በዚኣ ንወዳእ፣ እንታይ ደኣ እሞ ክገብር? ዋታ ስቕ በል። ስቕ በል፣ ክንደይ እንተን ገንዘብ? 1,500 ቅርሺ። ዋይ። ብ1,500 ኢኻ ክንስበክ ዘለኻ? እንታይ ደኣ እሞ ክገብር? ኣነስ ካበይ ከምጽእ እሞ? በል ኣፍካ ሓዘለይ እሞ፣ እቲ 1,500 ባዕለይ ሂበ ንዓኻ፣ እቲ ብኽያት ባዕለይ ክበየልካ። ኣጆኻ፣ ኣይትሸቐል ብዛዕባ እዚ፣ ሕራይ? ጽቡቕ። በቃ፣ እዛ ዝበልኩኻ ጥራይ ግበር። ተረኺብካዮ ግን ንዓይ ንገረኒ ኢኻ። ሕጂ ስቕ በል፣ ካይትበኪ። ኣይበክን፣ ንስኻ ኸኣ ተረኺብካ ንዓይ ንገረኒ፣ ሰብ ስለ ደለ። በቃ፣ ጎጉል ሓወይ፣ እዛ ዝበልኩኻ ግበር። እቲ መጎስ ከበይ ኣሎ? ኣታ ንዑ ክረአ ከሎ፣ ኮነ ድሕባእ ዘለኹ፣ ደይረኽቦ ዘለኹ። በቲ 1,500? እወ። ዋይ፣ ካብ ተኽሎም ውሰደን በሎ ደሓን። ኣይትሻቐል፣ ኣይትተሓባእ። ሕራይ ዶ? እዚኣ ሕጂ ብኽያ ጥራይ ከይዘስምዓኒ እብለካ ኣለኹ። ከይደ ኣለኹ። ቻው። ኣንታ ስቕ በል። ኣታ እታ መጎስከ ሞይታ ዶ ትኸውን ዋላስ ብህይወት ትህሉ? ኣታ ካብ ኣደ ድሕባእ ዘለኹ። ዋይ ኣነ ተኽሎም ኣነ፣ ዋይ ኣነ ተኽሎም ኣነ። ባዕለይ ክትመራሕኩ ከይወጻኹ። በርሀ፣ እዚ ኢደይ ኣነ። ዋይ ኣነ፣ ዋይ ኣነ፣ ዋይ ኣነ፣ ዋይ ኣነ። ኣበይ ክረኽቦ ሕጂ? ኣበይ ክረኽቦ? ዋይ ኣነ፣ ዋይ ኣነ፣ ዋይ ኣነ፣ ሎም ባዕለይ ህይወተይ ኸሪደያ፣ ባዕለይ፣ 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 ዋይ ኣነ። እንኳ። ኣንታ ሸጓጉጥ ሓወይ፣ ሽጉጠይ። ይጠብረ። ኣንታ ሸጓጉጥ። ወይ ሽጉጠይ፣ ወይ ሽጉጠይ። ኣንታ ከመይ ኣለኻ? ደሓን ኣለኻ? እግዚኣብሔር ይመስገን። ከመይ ኣለኻ? ከመይ ኣለኻ? ደሓን ኢና። ደሓን ኣለኻ? እወ፣ ደሓን ኢና። ናብራ ከመይ ኣሎ? ናብራ ደሓን እዩ፣ ጽቡቕ ኣሎ፣ ጽቡቕ ኣሎ። ዋ፣ እንታይ ኮይንኩም እንዳ ናብራ ዳ? ሳላ እታ ኣይሱዝን በጣሕን ከመይ ድዩ ናብራ ተቐይሩ ዘሎ? ኣይሱዝን በጣሕን ገዚእኻ ዲኻ? ኣነ? ላም ገይረ ዶ መመረቕታ ኣይገበርኩን። ነተን ሓጻዊ? እንታይ ደኣ? ነተን ሓጻዊ ስላም ሓሪድካ? ጻዕዳን ቀይሕን ዝሕላን ገይረ፣ ብርዝን ሜስን ገይረ፣ መመረቕታ ገይረልና፣ ኣበይ ነርካ በረ? እዚ ትፈልጥ ዲኻ ኣስመራ ሙሉ በጺሕዎ ዘረባ? ኣንታ ሽጉጥ ኣይትነግሩና እንዲኹም፣ ክትሓልፉና ከለኹም ኣይትነግሩና፣ ኣብኡ ኮፍ ኢልና ከለና ኣንታ ሰንጢቕኩምና። ካበይ ደኣ ኣምጺኻ ደኣ? ከመይ ደኣ? ዘይነበረካ ደኣ ከመይ ካበይ ኣምጺኻ ደኣ? በጀካ ድሕሪት ተረፈ ዘሎ እዩ ሕማቕ። ሕማቕ እኮ ኢኻ ንስኻ። ዳኹስቶ ኸይደ ቡን ሰተኹ፣ ደኮርኩ፣ ቡን ሰተኹ፣ ቡን ሰተኹ። ኣኺልካ፣ ኣኺልካ። ለውጢ ደይብልካ ንስኻ ካብ ኣስመራ ሙሉእ እኮ ንስኻ ኢኻ ትብል። ኩላ ተለዊጣ እኮ። ደሓን ድርቢ ድርቢ እሞ ኣይተብሎ ሽጉጥ ሓወይ። ድርቢ ድርቢ ኣይተብሎ እቲ ዘረባ። ከመይ ደኣ እዛ ዓለም ተሳኺዓትልካ ደኣ ወደይ? ኣይሱዝን በጣሕን ጌርካ ደኣ። ከመይ ኢላ ክንዓኻ እዛ ዓለም ምስ ካዕብያትካ ደኣ? ንስኻ ክትገብርስ መን ዶ ሒዝካ እዩ? ተበገስ እንዶ። ደይ ተበጉስና እሞ ኣንታ ሽጉጥ ሓወይ። እግሪ ኣለካ እንዶ? ሕማቕ እግሪ ኣለካ ዶ? እወ። ትብገስ። ሓንጎል ትውስኸሉ። ኣተሓባብራ ኣቢልካ ንኽልቲኡ። እግርን ርእስን እዩ ኣብዚ ኣብፂሕካ። ዋ፣ እንታይ ደኣ ካልእ እንታይ ደሎ? ኣተሓሳስባ። በረ ብቐደምካ ሽለት ኢኻ ብለካ ኣለኹ። ሽለት። ደሓን ትፀርፍ እንዶ ይፅንሓልካ ኣንታ ሽጉጥ ሓወይ። ትፅረፍ ወ ሰልዲ ዘይብልካ? ሰልዲ ዘይብልካ ትፅረፍ። ኣይ ሰልዲ ዘይብሉ ስቕ ኢሉ ይፅረፍ። ሰልዲ ዘይብሉ ኣሞ እንታይ ደለዎ እዩ ሰልዲ ዘይብሉ? ወሽኮ። ሽጉጥ ሓወይ። ሕማቕ። ቁሩብ ሓደ ጻዕዳ ገለ ቀቲልካ ዲኻ ሽጉጥ ሓወይ? እንታይ ቀተለኒ ጻዕዳ ዝቐትል? ስራሕ። ዋ። ኣይትነግሩና እንዲኹም ደኣ እሞ እንታ ሽጉጥ ኣይትነግሩና። ኣበይ መጺና ክንነግረካ? እታ ሕማቕ ቡን እናሰተኻ ክንነግረካ? ኣበይ መጺና ክንነግረካ? 10 ግዜ ቡን። እሞ ኣንታ ሽጉጥ ሓወይ ብኸምኡ እንዴ ረኺበካ ሓቂ ዘረባ። ነዛ ክንመውት ከለና ከማን መተስከሪና ብዕራይ ንረክብ። ንስኹም ግን ንሓፃውን መተስከሪ ብዕራይ ሓሪድኩም። ሓቀይ? ሓቀይ? መኪና ዝተገምጣሊት እያ፣ ፀዳፊት እያ። እንታይ ፀገም ኣለዎም? ትዕረ መሊስና ከዓ ንሓርደላ። ኣብቲ ጋራጅ ገይርና ንሓርደላ። ምሽ? እዋ። ውፃእ እንዶ ካብቲ ገዛ፣ ውፃእ እሞ ካብቲ ገዛ ከባቢኻ እሞ ተዓዘብ። ድርባይ። ዋዕታ ሽጉጥ ሓወይ። ጠይቂ ኢኻ፣ ጠይቂ ዋ። እወ፣ ደሓን፣ ደሓን ይኹን በቃ፣ እወ፣ ጠይቂ ይሓይሽ፣ ዋዕታ። ኣይትረብሕን ኢኻ። ኣይረብሕን እየ፣ እወ። ክረብሕ እንዶ ግዳ ኣበግሰኒ ደኣ እሞ፣ ኣበግሰኒ እንዶ ሓደ 10,000። ንውንው እንዶ ደኣ ብለኒ ደኣ። ንውንው እንዶ ብለኒ ሽጉጥ ሓወይ። ክንደይ ገበካ? 10,000። 10? እወ። ኣታ ጸቢቕኒ ኢልካ ዲኻ? ኣታ 10 ክበካ? ወይ። ብ10 ደኣ እንታይ ክትገብር? ቡን ኢኻ ክትገዝእ። ኣበይ ክትበጽሕ? ኣበይ ኣብኡ ከይበጻሕካ ገንዘብ ወዲእካ ክትብል? ብ10 ክትብገስ? እሞ 20 ግበሮ እንዶ ደኣ፣ ኣታ ሽጉጥ ሓወይ፣ 20። ተሰነ በል። ዋ፣ ትበል። 10 20 ኢልካ እስከ ኢልካ ዘረብ። 100 ረኽበካ? እንታይ 100? 100,000። ብድብድቡ? 100,000 በካ? ብድብድቡ? ጣዕ፣ ጣዕ፣ ጣዕ ቢልካ ሓፍ ትብል ብሓንሳብ። ተርእየኒ፣ እታ ሰይቲ ሓወይ ከኣ። እወ። እታ ሰይቲ ሓወይ። ኣብዚ ማዳ፣ ማዳ ወፂኣ ኣላ፣ ልምፅምፅ ትብል ቁሩብ። ድርባይ። እንታ ሽጉጥ ሓወይ። ነብስኻ ትወፂኣ ኸሲ። እንታ? ታለ፣ ታለ፣ ብዙሕ ኣይትቀባጥ። ታለ ኣለኹ ፈል። እንታ፣ እንታ ብሩኽ፣ እንታ እቲ 100,000 ዲኻ ክትበኒ እስኪ መሓለለይ ትበኒ። 100 ክበካ እንዲ ብለካ ኣለኹ። ብ100? እወ። 100 በካ ተርእየኒ ኣለካ። ከምዚኣ ተጌርካለይ ደኣ ገዛ ገዚኤ ብዕራይ ይሓርድ ኣነ ኸኣ ከማኻ ክኸውን። ባድላይ ቀይር እንታ ከመይ ዲኻ ብሪቕሪቕ ኢልካ ዘለኻ እንታ ሽጉጥ ሓወይ? ብራቮ። 100 ክበካ። እወ። ስርዓሉ። ሕራ። ተበገስ ኣርእየኒ። ሕራ፣ ሃበኒ። ሰበይትኻ ቅሰን በላ። ቅስና እምበር እምኒ ኩርናዕ እንድየ ምሲለያ ዘለኹ። ማዳ ንማዳ ገይረ፣ ማዳ ንማዳ፣ ክስታይ እኳ እየ መሲላ፣ ዳማ እኳ እየ መሲሉ ዘሎ ገጻ። በቃ ቸክ ክጽሕፈልካ? ቸክ ደኣ እንታይ ክገብረለይ? ቸክ ደኣ እንታይ ክብገስ? ብጥረ እምበር ግበረለይ። ብጥረ ግበረለይ ኣንታ። ጥረ ግበረለይ። ጥረ ግበረለይ፣ ጥረ ግበረለይ። በቃ በል። ክስታይ በል ግበር። ገዛ ምምጻእ። እወ። ብጥረ ገንዘብ 100,000 ክቕርበልካ እየ። ኣብ 2 ወርሒ ሰሪሕኻ ትመልስ። እኹል። እኹል፣ እኹል። ኣኽለካ 2 ወርሒ? ዋ፣ ኣንታ ሽጉጥ ሓወይ፣ እዘን በጣሕን እዘን ኣይሱዝን እኮ ኣነ ርግጸኛ ኣብ ዓመት እኮ ኢኻ ጥሪኻየን ዘለኻ። እንታይ ደኣ? ወ፣ እንታይ ደኣ እሞ ንሕና ኸኣ ኣብ ወርሒ ኸኣ ሓንቲ ፒክኣፕ ደኣ ከይስእን ኢልካ እንዲኻ? ኣኽለካ እዩ? ይኣኽለኒ፣ ይኣኽለኒ። ኣይትሕመቕ። ኣይሓምቕን እየ። ተረዲኻኒ? ኣይሓምቕን። ገዛ ምጻእ። ምጻእ። ሰዓት ክንደይ ክመጸካ? ምጻእ ዶ ሰዓት 3 4 ኣቢልካ ንምጻእ። ሕራ። ምጻእ ቀሪበልካ ክጸኒሕ 100,000። እወ። ሕራ፣ ሕራ ሽጉጠይ፣ ሽጉጠይ። ሕማቕ ኣይትኹን። ከባቢኻ ተዓዘብ። ሕራ። ኣብዚኣ ከማኻ ሰብ ኣሎ ሽለት። ድርባይ። ኣቤት። ሕማቕ ኣይትኹን። ሕራ። ኣርእየኒ ግን። ሕራ። እምበር እታ ሰበይተይ ደኣ እምነ ኩርናዕ እንድያ መሲላ። ዳማ እኮ እያ መሲላ ደላ ይሕዊ የብላ ከማን። መጺኻ ውሰድ። ሕራ። ሰነፍ። እንታይ ታዚ? ከመይ ኢላ ጸርፍን ሓገዝን ደኣ ድርቢ ድርቢ ኣይድለይ ደኣ። ኣንዳ እቲ ማርያም ባዕላ ዶ ትሳኻዓልካ ደ? ታገለላ። ሽጉጥ! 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 ዋ! ዋ! ወርሒ ተመላሊሰስ የለን። ጸገም የለን። ኣብዛ ድስቲ ተዘይሰኽቲተየ ነዚ ኣነ ኣይኮንኩን፣ ኣነ ኣይኮንኩን። ስምዒ እስከ ርግበ፣ እቲ ገዛኹም ምቕማጥ ገዲፍኩሞ ዲኹም? ተኽሎም ሓወይ ርግእ እንዶ በል። እዋይ፣ ሕጂ መርዓ ነይርኒ ትማል ዘይከድኩዋስ ኣብኡ ብጽሕ ኢለ ክመጽእ ኢለ እምበር ከይደ ወጺአ። ክንደይ ዘይተመላለሰ ገዛ ስኢነኩም? ተመላሊስካ ትኸውን፣ እንዳ ሓዘን ኣሎ፣ መርዓ ኣሎ። ኣንታ ናብራ ደኣ ድዩ ኮለል እዩ? ኣበይ ኮፍ ክንብል ኢልካ ኢኻ እታ ገዛና? ዋ፣ ክንደይ ዘይተመላሊሰ እሞ? ዋይ፣ ተመላሊስካ ትኸውን፣ ሓንሳብ ምብጻሕ፣ ሓንሳብ መርዓ። ኣበይ ኮፍ ኢለ ኢልካ ኢኻ ብኮለል እኮ እዛ ገዛይስ መዓስ ኮፍ ክብላ? ሕራይ ናትክስ ምብጻሕ በለ። ዋ፣ እቲ ዝበረኸ ናበይ ከይዱ? ዋ፣ በረዳ ኣይፈለጥካን ዲኻ? ሸቐጥ ወዲ ሸቐጥ እንዲ ጀሚር ዘሎ። ኣንቱ ስራ ፈይጠ እንዴ? እወ እሞ ተሰነይ ከይዱ ቀኒ እንቋዕ ኣይትሪኦ። ዋይ ሓወይ ኣነ ጉህይ ኢለ። ዋይ ተመሰ እንዲ እሞ? ኣንታ ስምዓኒ ዶ እዛ ገጹ ከሰል ተኸዲና ምጽእ ተበለ ዋይ እንቋዕ ደሓን መጻኻ ኢለ ኣነ ቡን ክገብር ኣብዚ ዓራት ድፍእ ኢሉ ህእ ይብል። ዋተት ኢኻ ኾንካ? እንታይ መርድእ ሰሚዕና ተበልኮስ እዘን ኩለን ከይዱ ክገዝአን ኢለ ድኻደስ ብምልአን ኤክስፓየር ኣሰኪሞም ሰይዶሞ። እንታይ? ኤክስፓየር። ግደፍዮ፣ ግደፍዮ፣ እዚ መሸፈኒ እዩ። ኣንታ መሸፈኒ ብለካ እንዴ ዘለኹ ተኽሎም ሓወይ። ኤክስፓየር ሂቦሞ ንሱ ኸዓ ምስኪናይ ወዲ ገርህ ልባ ስቕጥቕ ኣቢሉ እዛ መኪና ምጽእ ኢሉ ኣብታ ድኳን ኪድ ተበለ ተራእይዋ ሓንቲ፣ ሓንቲ፣ ሓንቲ ሲ ጥሪት ዘይብላ ኩላ ኤክስፓየር ናብዛ ጓሓፋ። ስምዒ፣ እዚ ስኢልካ ደይኮን ዘረባ ምስ ዛረብ እብለካ ስምዕኒ። እንዴ ዘለኹ እንታይ እሞ ዝና እንታይ እሞ ክሕስወካ ኢና? እንታይ? እዋ፣ ሸቃጣይ ተባሂሉ እዚ ንዑ ከይረኣየ ክመጽእ እዚ ደይመስል እዩ። ደይመስል እዚ። እሱ ጋር እንዲ ከምዛ ትፈልጦ ኣየቕለበሉን። እሱ ረኺበ ኢሉ ሕሱር ምስ በሎ፣ ወይ ተመስገን ኣምላኽ፣ እዚአን ካብ ረኸብኩ ኢሉ ጽዒንወን መኪና መጺኡ። ዋይ፣ ኣጉሂና። ሕጂ በይ ክረኽቦ ምርሓን ንሓን ናቱ ግደፍዮ። ኣነ ኣብ ሽግር ክኣቱ ይኮንኩም ብሰንኩ። ዋ፣ እንታይ ዲኻ ኾንካ? ሰሊ ሂበዮ፣ ኣለቅሓኒ ኢሉኒ ሂበዮ። ክንደይ ደኣ ለቂሕካዮ? 50,000። ዋይ፣ እስኻ 50,000 ትብል ኣለኻ? ናይ ሓደ 200,000፣ ከባቢ ሚልዮን በጺሑ ተለቅሕሎ። እንታይ? እንታይ ደኣ ክገብር ተለቂሕካ እንዲኻ ትጅምር? ተለቂሑ ጀሚርሎም ግን እንድዒ ምስኪናይ ከሲሩ። ወይ ሓወይ ኣደንግጽ። ደሓን፣ ደሓን፣ ናይ ካልእ ኣይፈልጥን እየ ኣነ፣ ስምዕኒ። ዋ፣ ርግበ፣ ካብ ሰብ ከ ብኽንደይ ሽግር፣ ብኽንደይ ሽግር መከራን ካብ ሰብ ኣምጺኤስ፣ ሕጂ ክተሰሙኒ ቆጺርነስ ወርሒ ገይሩ። ዋ፣ እንታይ እሞ ክብለካ እየ ደኣ? ዋ፣ እሞ ካብ ሰብ ከ፣ ካብ ሰብኣይ ጓለይ እኮ እየ፣ በጃኻ ኢለ ሎሚኒ ንጓይ ሂበ እንቲ። ተኽሎም ሓወይ ከኣ ተጋጊኻ ደይ ገንዘብካ ዶ ወሃቢ? ግን እሱ እስኻ ሓውኻ፣ ሓዊ ኢኻ። እስኻ ሓዊ ኢኻ ንበረ። እስኻ ተጸበዮ፣ ነቶም ካልኦት ቅድም ሃቦም። ተረኺቡስ። ከመይ ገይረ ክጽበዮ? ዋ፣ ናይ ሰብ እኮ ልዕሊ ብልክ ኣለኹ፣ ከመይ ገይረ ክጽበዮ? ካበይ ኣምጺእኻ እሞ ክበካ? ኣነ መቸም እንተ ሃበካ ድሕሪ 10 ዓመት ወይ 15 ዓመት ተረኺቡ። እንታይ? ካበይ ኣምጺእና ክበካ? ከሲሩ እንደ ድብለካ ኣለኹ። ከም ብሓድሽ እኮ ኣይህሉ ክጅምር። ኣንታ ኢኹም ሰብኣይ ኢኹም ሰበይትኹም ኩልኹም ሓደ። ኣንታ ተኽሎም ሓወይ፣ እንታይ እሞ ደይ ገበረት ከንገረኒ? ስምዒ እስከ ርግበ፣ ካብዚ ዲኺ ነይርኪ እስኺ? ንምንታይ ካበይ ዝመጸ ወርቂ እዚ? ካበይ ዝመጸ ሽፎን እዩ እዚ? ዋይ፣ እዚሲ፣ ዋይ፣ ወሪድኒ። ክልተ ጎረቤትና ኣላ ብርኽቲ። መርዓ ኣለኒ እሞ፣ ምስ ሰብ ምሕወስ ደይብለይ ኢለ። ዋ፣ እዚ ካብኣ የምጽኦ እንዳ፣ ካበይ ኣምጽኦ በቃ ወሪድኒ። ኩልኹም ናይ ሰብ ኢኹም ሃሰስ ትብሉ ማለት እዩ። እንታይ ናይ ሰብ ሃሰስ ክንብል ደኣ፣ ሰብ ኮንካ ካብ ሰብ ኣይትወስድ እንዲኻ። ዲኻ ተኽሎም እዛ ናተይ ደኣ ጠማመታ። ኣነስ ጎረቤተይ ስለ ዝኾነት ኩሉ ግዜ ከምኡ እየ ዝገብር፣ መርዓ ክህልወኒ እሞ ኣነስ ንክተሰሙኒ ኢሉ ወሲድለይሲ፣ ዋ፣ ኣንቲ እንታይ ትገብሮ? ናይ ሰብኣይ ጓለይ እኮ ሕሰብዮ። እዛ ሓዳርን በትን ከይትብል ለዚ ኩሉ መሓላሲ፣ ኣብ ምንታይ ሕጂ እንታይ እየ ክገብር? ዋ፣ ከይነግረካ እሞ ሕጂ ተኽሎም ሓወይ። ወረቐት ጽሒፍኩም ዲኹም ብውዕል ዲኹም? እንታይ ወረቐቱ? ዋ፣ ኣቲ ሕውነትና ኸ? ዋ፣ እቲ ዕርክነትና ኸ እንቲ? ዕርክነት ሕውነት ኣሎ እንዲ ግን፣ ዋ፣ ሎሚ ወረቐት እያ ትምስክር። ከምዚ ደኣ ክንደየናይ ከይህበካ? ተረኺቡ ክበካ እዩ። በስመ ኣብ በል መንፈስ ደሓን ቅዱስ። 10 ዓመት ተተጸቢኻዮ እኮ ክበካ ኽእል እዩ። ኣትቕበሊ! ዋ፣ ክልተ ሰሙን እኮ ይብለኪ ኣለኹ። እንታይ ትዛረቢ ኣለኺ 10 ዓመት ትብለኒ? ዋ፣ 50,000 ደይኮንካን ትብል ኣለኻ? እወ። ክልተ ሰሙን ደኣ እምኒ ድዩ ኮይኑ መኣሪ ከምጻልካ? ከሲሩ እብለካ ኣለኹ። ካበይ እሞ ከምጽላቶ ወሪዱ እሞ ሕጂ ኣነ እንታይ ክገብሮ እዚ ወዲ? እሱ ኸ እንታይ ይግበር እስከ? ስራኻስ ምስኻድካ ኣውጽኣያ ትበሃል ድያ ኮይና? እሱ ኸ እንታይ ይግበር? ክምሰልካ እየ ጸገም የብሉን ሰሙን እዩ ከማን ኢሉኒ ንሱ ንዓይ። ሕጂ እውን እኮ ክመልሰልካ እዩ ኣይኣብየካን እዩ። ግን ካበይ ኣምጺ ከሲሩ ኮይኑሲ ቁሩብ ዕድል ሃቦ ኢለካ። ወይ ኣነ፣ ወይ ኣነ ተኽሎም፣ ኣነስ ኩሉ ግዜ ኣንታ 10 ዓመት እኮ ድቅስ ኢልካ ትስኢ። ዋ! ዋ፣ 10 ዓመት እንታይ ደለዋ ድቅስ ኢልካ ትስኢ እያ። ዋ፣ ኣንቲ ናይ ብልብኺ ክዛረብ ዘለኺ እስኺ? ናይ ብልበይ ወ። ኦ፣ ኣነ እየ ተጋግየ። ኣበይ ረኽቦ ክኽእል በርሀ? ኣበይ እሞ ክብለካ፣ በዚ ተሰነይ እንዲ ኸይድ ነይሩ ዋ። በዚ ሞጎሎ ወይ እንገርነ ወይ ናቁርደት ወይ ባሩንጣ ኣብ ገሊስ በዚ ናይ መንገዲ ተሰነይሲ ትስእኖን ኢኻ። ዋ፣ ናብኡ ከይደ ኣነ? ገንዘብ እንዲኻ ደሊኻ፣ ገንዘብካ ተደሊኻ፣ ወላ እንዳ ሸይጣን እንዲ ድእቶ። ኣብ ዲኦቶ ተኣተረኽቲ። ነቲ ገንዘበይሲ ከይደ ከምጽኦ? እንታይ ደኣ ክትገብር እሞ? ንስኹም ካብኡ ትሕሽኒ ኢኺ። በስመ ኣብ በል መንፈስ ቅዱስ። ተኽሎም ሓወይ ቀስ በል፣ ጸርጸር ኣይትበል። ኣንታ ኣብ ሕማምካ ከይትበጽሕ ቀስ በል። እንቋዕ ከምዚኣ ገይረ ንዕኡ ዋ፣ ኣውርድለይ በታ ርግበ። ደቂ ኣናጹ ክረኣያ ክብላ፣ ረ፣ ባዕለይ እኮ እያ ኣትያ፣ ናተይ እኮ ጉዳም እዩ፣ ባዕለይ፣ ባዕለይ፣ ባዕለይ ድቕድቕ። ሓቅኹም እንዲኹም ዘለኹም፣ ግን ኣነ እሞ እንታይ እየ ክብለኩም? ስምዒ ርግበ፣ ናይ መዓስ ወርቂ እዩ ዝኹሉ፣ ናይ መዓስ ቅያስ ሽፎን እዩ ዝኹሉ ተቓይለ ዘለኺ? ዋ፣ ኣታ ተኽሎም ሓወይ፣ ኣብ ዝረኸብኳ ድየ መብርሂ ክበካ? ዋ፣ ስቕ እንዶ በል፣ እንታይ ኢኻ ተጠማሚትካኒ? ዋ፣ ተኽጣምተክ ዳ ሽግር ረኺበ። እወ፣ ሽግር ረኺብካ እንዲኻ ሓቅኻ። ግን እሞ እንታይ እየ ክብለካ? ኣነሲ በርሀ የለን። እቲ ዘረባ እኮ ንበርሀ ኢኻ ክትብሎ ዝግባእ። ስምዒ ርኽበ፣ ንዓይ ትራኽብኒ ዲኻ ኣይትራኽብኒ? ከመይ ከራኽበካ? እንደ ንዓይ ወይ ኣራኽብኒ ወይ ከዓ ሳንዱቕ ናይ ሬሳ ይምለሰለይ። ዋይ፣ ኣንታ ጎጉል ሓወይ ስምዓኒ እሞ፣ ካብ ጌሽ መገሻ ኢሉ ምስ ከደ ናብዛ ገዛ ጠቕላላ ኣይተመለሰን። ዋ፣ እንታይ ትዛረብ ዘላ? መገሻ፣ መገሻ ኣይትበል ሕራይ። ኣብ ኣስመራ ከም ዘሎ ንፈልጥ ኢና። እወይ። ከራኽብና እንተኾን ከራኽብና። ኣስመራ? ኣየለን ግን ክንረኽቦ ኢና ባዕልና። ዋይ፣ እሞ ተረኺብኩሞ ደኣ ኣራኽቡኒ እንዶ። ኣሎ እንዶ፣ ኣሎ እንዶ፣ ናበይ ዶ ኸይዱ? ኣሎ እኮ። ኣነ ጠቕላላ ኣይረኸብኩዎን። ኣሎ፣ ኣሎ፣ ዋይ። ኣሎ። ወይ ጥዑም ስማዕ፣ ጽቡቅ ጌርኩም። ኣነ ኸኣ ደሃዩ እኮ ኣይጠፍእ ነይሩ። ወይ ጽቡቅ ጌርኩም። ወላ ኣነ ካብ ዘይረኽቦ ክንደይ ገይረ ኣለኹ። ናፊቐዮ ኸማን ዝበዓል ቤት። ኣነስ ባዕለይ ኣትየያ፣ ባዕለይ ኣትየያ፣ ኣነስ ባዕለይ ኣትየያ፣ ባዕለይ፣ ባዕለይ። ባዕለይ ተገርጊመያ፣ ባዕለይ። ስምዐኒ ክነግረካ፣ ሕጂ ካልእ ዘረባ ከይተዛረብኩ ከለኺ። ኣነ ተንኮባት ኣይረኸብኩ፣ መሽረፈት ኣይረኸብኩ፣ ጀምቢል ኣይረኸብኩ። እንታይ ክትገብርኒ ትኽእሊ? ሓቅኻ እንታይ እሞ ክብለካ? ሓቅኻ እዚኣ እውን ንበርሀ እያ እኮ ትምልከቶ እዛ ሕቶ እዚኣ። 10 ግዜ ሓቅኻ እንታይ ክገብረለይ? ሓቅኻ እንታይ ክገብረለይ? ኣቱም ኣሕዋተይ፣ ኣቱም ክቡራት ኣሕዋተይ፣ ኣነ እሞ እንታይ ክብለኩም? ኣይፈልጥን ኢኻ ማለት ድዩ? ወሪድኒ። እንካ እናበልኩ። ከምኡ ገይሩ ሒሊ ወሲድለይ ዘሎ ሰልዲ። ናታ ተዛረቡ እንዳስኹም እንታይ ወይ ትዛረቡ? ኣታ ተዛረብ ኣታ። ንዛረቦ እኮ ይጠፊእና። ኣነ ክረኽቦ ጥራይ እደል ዘለኹ። ክረኽቦ፣ ክረኽቦ። ምስ ስድራይ፣ ምስ ሓብተይ ሓዊ የእትለይ ደገ ደገ እየ ዝብል ዘለኹ። ኣንታ ኣነ ከም ሰብኣይ ጓለይ ሓዊ እትለይ ዘሎ። ሕጂ እንታይ ክትገብረና? ወይ። ኣነ ድሕሪ መጉቻ ረኺበ እንታይ ይገብር? ስማዕ ክነግረክ፣ ኣነ ሳንዱቕ ናይ ሬሳይ ጥራይ ኣደላ ኣነ። ንስኻ ባዕልኻ ሬሳኻ። ወይ ተኽሎም ኣይትዛረብ እባ። ኣነ እኮ ባዕለይ ኣትየ። ኣታ ኺድ፣ ንዓና ሃበሉ ጥጥጥና። ኩልና ባዕልና ኣትየ። ክረአ ክብል። ስማ በል፣ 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 በል። ክረአየለይ ክብል። ይርከቦ ጥራይ ነዚ። ባዕለይ፣ ባዕለይ። በስመ ኣብ ወወልድ ወመንፈስ ቅዱስ። መጅሙዕ። እቡ እዚኦም ተረኺቦም ወላ ይገድፍዎ። ወይ ሓወይ፣ ወይ ሓወይ፣ ወይ ሓወይ። ዋ፣ እንታይ ትብል እንደላ? ታሰብኩም ትብል ኣላ እዛ እናተ ኣታ ሓቃ እንድያ፣ ኣታ ሓቃ እንድያ፣ እታ ንሕና ንቄርና፣ እታ ብሓባር እንድሕር ከምኡ ጌርና ደው ኢልና ደኣ እሞ፣ እታ መስመር እኮ ሓንቲ እኮ እያ፣ ተጨናኒቓ እኮ እያ ሕጂ ሪኢኹም። ኦይ፣ ተኽሎም እኳ ካብ ተኽሎ ነጂ ዝረሓቕካ ሰብ ኢኻ። ናይ ኩላትና ተኣትዩ እንበረ ደጨነቁ። ደሓን፣ ደሓን፣ ግደፉ በቃ፣ ግደፉ ኩልኹም፣ ባዕለይ ክድውለኒ፣ ባዕለይ ክድውለኒ። ሓንቲ እንድያ እታ መስመር፣ ናይ ኩላና ከመይ ገይረ ክኣቱ? ግደፉ በቃ፣ ስቕ በሉ። ዋ። ሄታ። ዝደወልኩምሉ ዓሚል ንኣገልግሎት ኣይተዋህበን። ዋይ፣ ተዋሂቡ ሲ፣ እጥቀመላ ከማን ኣሎ። ኣንታ ከማይ ዝገብራ ብቐዳማይ ደዊለሉ፣ ተደወልኩ ጢጥ፣ ተደወልኩ ጢጥ፣ ተደወልኩ ጢጥ፣ ራስ እንታይ ዝብል ጸገም እዚ? እንታይ እዚ ጉዳይ? ምርዳእ እኳ ኣቢልና ዓይ። ወላ ከሞም ተለቂሑ ይኸውን። እንታይ ደይ ይገብር በረ? በረ እንታይ ደይ ይገብር? ወላ ከሞም ተለቂሑ ይኸውን። ኣታ ናተ ዋይ፣ ሕሳብ ሓብተይ፣ ደውለልና እንዳ ኣብ ሓደጋ ባእትያ መስኪነይቲ ሓብተይ። ደውለልና። ዋይ፣ ነዝስ መዓስ ረኽቦ ኸውን? መዓስ ረኽቦ ኸውን? በጃኹም እንዶ ዝገበርኩም ግን ኩሉ ግደፉ። ናባይ ጥራይ ኣምጽኡ፣ ናባይ ኣምጽኡ በጃኹም። ከምዚ ገይረ ቆሪሰስ ክስኽቱተ እየ። ኣምጹለይ በጃኹም፣ በጃኹም ኣምጹለይ። ኣንታ ናተይ ሽግር እኮ ንበይኑ እዩ። ናተይ ምጽእ ኢሉ። እዋ። ኣነ ኻ ጸርፊ ገይረ ዝልፍ፣ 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 ዝልፍ። 10,000 ለቃሕኒ። ኣንታ ሱዳ ሓሊለይ እንድዩ። እዋ። ሓሊለይ እኮ ሱዳ። እዋ። 10 ለቃሕኒ። ኣነ ኸዓ ሓፍ ኮፍ ክብል 10 ደኣ ክኾነካ 100,000 ደይበካ ኢለ 100,000 ሂበ። 100,000? 100,000? 100,000 ዝኣክል ከስኻ ካበይ ኣምጺእካ? ኣነ ደኣ ሽጉጥ ሓሊፉሉ፣ ሽጉጥ ሓሊፉሉ ልጅ ኣስመራ ብትን ብትን ከብለለይ ኢለሲ ናይ ሓማተይ ተቐሚጠን ዝነበራ ሂበዮ ኩለን። እሞ ስኻ ባዕልኻ ዲኻ ነቲ ህጉም ኣቲኻ? እንታይ ናይ ጸልእ ምሳና ኣለካ? ባዕልኻ ዛትኻ ባዕልኻ ውጸእ። እዋይ፣ ተዛረብ ዘሎ። ሰባት ጽንሑ ሓንሳእ። ስምዐኒ ንስኻ ክነግረካ። ምስ ረኸብናዮ ሽግርና ምስ ተፈትሐ ናትካ ሽግር ክንፈትሕ ኢና። እወ፣ ናትካ ተወንዚፉ ጽናሕ። ሕጂ እንታይ ንግበር መሲልኩም? ሳንዱቕ ናይ ሬሳ ዓብናት ንግበር። ክላሱ በስኻ ኩልና ነናትና ሕማም ኣለና። ሓራይ ግብር ተብሎ። ሳንዱቕ ሬሳ ዓቢ 100,000። ባዕለየ፣ ባዕለየ፣ ባዕለየ። ስምዑ፣ ስምዑ። ንሕና እዚኣ ሕጂ ሓቢርካ ተደይኮይና ተነጻጺልካ ትኸውን ነገር የላን። ሃየ ንዑናይ ሓቢርና ሎምሲ ዋላ ሙሉእ ለይቲ ክንደልዮ ክንሓድር ንክእል ኣለና። ክንረኽቦ ንክእል ኣለና። እሳ ጥራይ እታ ኣማራጺ። ከማኽረኩም ኣነ ኸዓ ነዚ ኣኽቢብካ ጥራይ ምሓዙ። ሎሚ ክንፈላለ የብልና። ኣይንፈላለ ኢና፣ ንዑናይ ጥራይ። በቃ ኩላትና ብኣርባዕተ ኣማእዝን ንበተን። ጽቡቕ። በቃ። ኣይረኽበኩም፣ ኣሕዋት ዶ ኣይኮናን? ኣይኮናን። ኣሕዋት ዶ ኣይኮናን? ተኽሎም ሓወይ። ስማዕ እስከ በርሀ። ኣበይ ኣሎ እቲ ሕውነት? ኣበይ ኣሎ እቲ ዕርክነት? ኣበይ ኣሎ እቲ ማሕላ? ኣታ ትፍሪን ንዓያታ። ኣታ ክንደይ ትሓስም ኣታ? ኣታ ምስ ሓብተይ እኮ ኣባኢስካኒ ድዩ? ኣታ ተረዳድኡ፣ ንረዳዳእ። እንታይ ገዲፍካኒ? ምስ ሓማተይ ኣባኢስካኒ? ኣበይ ኣሎ ደኣ እቲ ምስ ኣይሱዙ ዘለዋኒ በጽሓ ገለ እኮ ኢልካኒ። ደይብለይ፣ ደይብለይ። ኣታ በርሀ፣ ክንደይ ክትስስዕ ኢኻ ወደይ እስኻ። እንኳዕ ኣምላኽ ክልተ ሞት ይዕድለና። እቲ ሓንቲ ሞትካላ፣ እቲ ሓንቲ ከኣ እስከ ኣመኸትካ። ሳንዱቕ ናይ ሬሳ ትወስደለይ፣ ምለሰለይ እስኪ። ኣታ ተረዳድ፣ ንረዳዳእ ምሕዋይ ተኽሎም ሓውኹም እንዲ ኣነ ክበኩም እኮ። ተባዓት ክትበል። ኣቱም ሰባት፣ እዚ ናይ ሰብ የብሉን እብለኩም ኣለኹ። ናይ ሰብ የብሉን። ስማዕ፣ በርሀ። ሽጉጥ ሓወይ፣ ሽጉጥ ሓወይ። ደጋጊመ ደዊለልካ። ክትልዕለኒ ይከኣልካ። ሓቅኻ ሓወይ። 3 ወርሒ፣ 4 ወርሒ ከዓ ጸሚመካ እየ። ሓቅኻ። ሕጂ ግን ሓንቲ እያ ፍልጥ። ኣፍልጥ። ተንሰሊ ተምጸኒ፣ ኣይተምጸኒ። ኣፍልጥ። 10 ዓመት። 10 ዓመት? መን ክጽበየካ እታ 10 ዓመት? 10 ዓመት? ኣታ ኣሕዋት ኣይኮናን፣ ኣታ ኣሕዋት ኣይኮናን። ንኺድ። ናብታ ካልእ ኣገባብና ንሕለፍ። ኣቃጽሎ። ኣንድዶ። ኣታ ግደፍ፣ ግደፍ፣ ኣንድዶ። ግደፍ። ኣታ ንረዳዳእ። ግበራ። ንረዳዳእ፣ ኣታ ኣሕዋት ኣይኮናን። ኣታ ነታ ሰበይቲ፣ ኦይ! ሰላም ሰላም፣ ከመይ ቀኒኹም? ንሎሚ መጺአ ዘለኹ እምበኣር ብቤት ትምህርቲ ቀንዴል ዝወሃብ ናይ ኦንላይን ክላሳት ቋንቋ እንግሊሽ፣ ትግርኛ ከምኡ እውን ኤዲቲንግ እየ ሒዘልኩም መጺአ ዘለኹ። እዛ ብእትህቦ ግብራውን ውጽኢታውን ስልጠና ቋንቋ እንግሊሽን ካልኦትን ንኣስታት 7 ዓመታት ምርጫ ብኣሽሓት ዝቑጸሩ ተምሃሮ ኮይና ዝጸንሐት ቀንዴል ቤት ትምህርቲ፣ እቲ ብኣካል ጥራሕ ተሓጺሩ ዝነበረ ስልጠናታት ምስዚ ሓድሽ ዓመት ናብ ብቐጥታ ዝወሃብ ኦንላይን ክላሳት ኣስፊሓቶ ከም ትርከብ ብሓጎስ ነበስር። እቲ ብርክት ዝበሉ ተምሃሮ ዝተኻፈልዎ ስልጠና ኤዲቲንግ እውን ብዝበለጸን ብዝሰፍሐን ክቕጽል እዩ። ስለዚ ኣብዘን ዝጠቐስኩልኩም ናይ ኦንላይን ክላሳት ክትምዝገቡ ምስ ትደልዩ፣ በዚ ኣብ ታሕቲ ዘቐምጠልኩም ኣድራሻ ክትምዝገቡ ትኽእሉ ኢኹም። እቶም ብኣካል ክንመሃር ንደሊ ድማ ኣብ ቡንጋ ሼል ዝርከብ ቀንዲ ቤት ትምህርትና ብምምጻእ ክትምዝገቡ ትኽእሉ ኢኹም። መምሃራንኩም ኣዝዮም ንፉዓትን ምኩራትን ምዃኖም ከረጋግጸልኩም እፈቱ። ነቲ ንደልዮ ዓወት ንምብጻሕ ሎሚ ንበገስ።